ኣብ ሃገረ ሽወደን ናይ መጀመርያ ክታበት ኣንጻር ኮቪድ-19 ሰንበት ክጅመር ምዃኑ ተሓቢሩ። ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ግጭት ትግራይ ናጻ መርመራ ሰብኣዊ መሰል ክግበር ጸዊዑ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ረቡዕ 23 ታሕሳስ 2020 ዘዳለናዮ ዜና ናባኹም ከብሎ እየ። ናይ ሎሚ ዜና ኣቕራቢ ንያት ሚካኤለ፣ ሰናይ ምክትታል። ኣብ መላእ ሽወደን ሰንበት ዕለት 27 ታሕሳስ ክታበት ኣንጻር ኮቪድ-19 ክጅምር ምዃኑ ሰብ መዚ መንግስትን ዞባዊ ምምሕዳራትን ብወግዒ ኣፍሊጦም። ከም ዝፍለጥ ሃገረ ሽወደን ኣብዚ ሰሙን እዚ ካብ ዝተኣዘዘ ሚልዮናት ዝቑጽሩ መድሃኒታት ክታበት ኣብዚ ቀዳማይ እብረ 10,000 ዝኣኽሉ ከም ዝተቐበለት ይፍለጥ። ብመሰረት እቲ ሓበሬታ፣ በዓል መዚ ሃገራዊ ምክትታል ክታበት ብደረጃ ዞባታት ቀዳምነት መን ይወሃቦ ብዝተወሰነ መሰረት፣ ምዕዳል ክታበት ድሮ ከም ዝተገብረ፣ ብኡ መጠን እቶም ዝተመደበሎም ሰባት ሰንበት ክኽተቡ ከም ዝጅምሩ ተገሊጹ። ብዘይካዚ፣ ካብ ዝመጽእ ዘሎ ሰሙናት ናብ ሃገረ ሽወደን ኣብ ሰሙን 80,000 ዝኣክል ክታበት ክትቅበል ከም ዝኾነት ጸብጻባት ኣመልኪቶም። ከም ዝዝከር፣ ኣብ ተኣፋፊ ኩነታት ጥዕና ዘለዉ፣ ከምኡ እውን ኣብ ተኣፋፊ ንጥፈታት ዝሰርሑ ዘለዉ ሰራሕተኛታት ቀዳምነት ካብ ዝተዋህቦም ምዃኖም ይዝከር። ንመሰል ደቂ ሰባት ዝከታተል ኮሚሽን ውድብ ሕቡራት ሃገራት ኣብ ኲናት ትግራይ ኣንጻር ሰላማውያን ሰባት ዘቕንዐ ጃምላዊ ቅትለትን ወተሃደራዊ መጥቃዕትን ዘጠቓለለ ወተሃደራዊ ገበናት ከም ዝተኻየዱ ዘረጋግጽ ጸብጻባት ተረኺቡ ከም ዘሎ ስለ ዘረጋገጸ፣ ፍሉይ ናይ መርመራ ጉጅለ ንምልኣኽ ኩነታት ከጠዓዕም ጻውዒት ቀሪቡ ከም ዘሎ ዳይሬክተር እቲ ኮሚሽን ሚሽሊ ባችለት ብወግዒ ሓቢራ። እቲ ላዕለዋይ ኮሚሽን ሰብኣዊ መሰላት ኣብዞም ዝሓለፉ ሸውዓተ ሳምንታት ሕጊ ንምኽባር ብዝብል ጉልባብ ብዝተወልዐ መጠን ሰፊሕ ኲናት ብደቂቕ ክከታተል ከም ዝጸንሐ ብዝተፈላለዩ ወገናት ብፍላይ ከኣ ወተሃደራት መንግስትን ተሓባበርቱን ምልሻን ካልኦትን ኣብቲ ውግእ ዝተሳተፉ ወገናትን ጃምላዊ ቅትለት ሰላማውያን ሰባት ብደገፍቲ ህዝባዊ ሓርነት ትግራይ ከይተረፈ ተገይሮም ዝበሃሉ ቅትለት ሰላማውያን ሰባት ክጻረ ምእንታን ጥጡሕ ናይ መርመራ ሃዋህው ኩሎም ወገናት ክተሓባበሩ ግዴታ ምዃኑ እታ ዳይሬክተር ኣገንዚባ። እቲ ቀንዲ ናይዚ ኲናት ተሓታቲ ዝኾነ ፈደራላዊ መንግስቲ ኣብ ትግራይ ኩሉ ዓይነት መራኸቢታት ብምዕጻው ሓበሬታ ክርከብ ኣብ ርእሲ ዘይምኽኣሉ ናይ ኩሉ ወገናት ድምጺ ንምርካብ ጸገም ኮይኑ ከም ዘሎን ንዘይሻራዊ መርመራ ቀንዲ ዕንቅፋት ከም ዝኾነ ይእመን። ኣብዚ እዋን እዚ ኩሉ ዓይነት ሓበሬታ ኣብ ትግራይ ስለ ዝተዓጽወ በቲ ንበይኑ ናይ ፈደራል ዝወሃብ ሓበሬታ ሓቂ ንምፍላጥ ኣሸጋሪ ኮይኑ ስለ ዘሎ ንነጻ ኣካላት ክኽፈት እታ ኮሚሽነር ኣተሓሳሲባ። ኣብዚ ቅንያት ልደትን ሓድሽ ዓመትን እቲ ኣብ መሸጣ ድኳናት ናይ ዝተፈላለዩ ናውቲ ብዘገርም መንገዲ ከም ዘንቆልቆለ ምክትታል ዕዳጋ ሽወደን ንዝገበሮ መዐቀኒ ምርኩስ ብምግባር ሓቢሩ። ኣብቲ ዝተገብረ ሓድሽ መጽናዕቲ፣ እቲ ብኣካል ዝግበር ናይ ተጠቀምቲ ዕዳጋ ብሰንኪ ተመሓላሊፉ ዘሎ ትእዛዛት ቀንዲ ምኽንያት ከም ዝኾኑ እቲ መጽናዕቲ ኣነጺሩ። ብዘይካዚ፣ ኣብዚ ዓመቱ መሊኡ ዘሎ ኩነታት ለበዳ ኮሮና ቫይረስ ኣብ ውልቃዊ ቁጠባ ዜጋታት እንዳዓበየ ዝመጸ ስእነት ኣታዊታትን ስራሕ ኣልቡነትን ከም ዝኾነ ይፍለጥ። እቲ መጽናዕቲ ከም ዝሓበሮ፣ ብኣንጻር እዚ ብኣካል ናይ ዝግበሩ ዕዳጋ ጉድለት፣ እቲ ብመንገዲ ኢንተርነት ዝግበር ሸመታ ግን እንዳዓበየ ምምጽኡ ክፍለጥ ተኻኢሉ። ሃገራዊ ፖሊሲ ሽወደን ኣብዚ ልዕሊ ውሽጢ ሓደ ዓመት ብዝተፈላለዩ ዓበይቲ ገበናት ብእኩብን ብንጹልን እንዳተወደቡ ንጸጥታን ርግኣትን መነባብሮ መላእ ሽወደናውያን ቅሳነትን ምርግጋእን ከሊኦም ከም ዝጸንሑ ዝጥርጠሩ ኣስታት 200 ዝኾኑ ናይ ሕጊ ተጠርጠርቲ ኣብ ትሕቲ ቁጽጽሩ ከም ዘውዓለ ተገሊጹ። ብመሰረት እቲ ዜና፣ ፖሊስ ኣብ ዝተፈላለየ እዋን ከካይዶ ዝጸንሐ ስርሒት ቴክኖሎጂ ተሓዊስዎ ገበናት ምስ ተገብሩ ጥራይ ዘይኮነስ፣ ንኽፍጸሙ ተወጢኖም ዝነበሩ ገበናት ከይተረፈ ኣብ ትሕቲ ምቁጽጻር ከም ዘውዓሉ ክፍለጥ ተኻኢሉ። እቲ ሓበሬታ ናይ ፖሊስ ከም ዘነጽሮ፣ እቲ ፖሊስ ሃገረ ፈረንሳ ገበነኛታት መልእኽቲ ዝለዋወጥሉ መስመር ድሕሪ ምጥላፎም፣ ኣብ መላእ ኤውሮጳ ዘለዉ ሰብ መዚ ፖሊስ በቲ ዝተረኽበ ዕድል ብምጥቃም፣ ኣብ ሽወደን እውን ፖሊስ ዕድል ስለ ዝረኸቡ፣ በዚ ኣገባብ እዚ ብዙሓት ንጥፈታት ከም ዝተገብሩ ተመልኪቱ ኣሎ። ከም ዝፍለጥ፣ ኣብ ሽወደንን ገበንን ገበነኛታትን ኣብ ትሕቲ ቁጽጽር ንምውዓል ኩሉ መዳያዊ ዘመተ ይግበር ከም ዘሎ ይንገር። ክቡራት ተኸታተልቲ መደብና፣ ድሕሪ እዚ ሓጻር መልእኽቲ ናብ ሓጸርቲ ዜናታት ከብለኩም እየ። ሰላም ዝኸበርኩም። ዝኸበርኩም ተዓዘብትና፣ ከመይ ቀኒኹም? ርሑስ በዓል ልደትን ሓድሽ ዓመትን ይምነየልኩም። ኣብ ሓድሽ ዓመት ሓድሽ መደብ ኣብ ሃርሞኒ ሜድያ። ኣብ ሃርሞኒ ሜድያ ዝተፈላለዩ ዓይነት መደባት ኣለዉና። ሓንቲ ካብኣተን ሶሊ ሾው። ሶሊ ሾው ዝተፈላለዩ ኣጋይሽ ሒዛትኩም ክትቀርብ እያ። ኣብ ኣርትን ኣብ ካልእ ዓውድታት ዝነጥፉ ኣጋይሽ። ብምኽንያት ሓድሽ ዓመትን በዓል ልደትን ፍልይ ዝበለ መደብ ሒዘልኩም ክቐርብ እየ። ካባኹም ዝደልዮ ላይክ፣ ኮመንት፣ ሳብስክራይብ፣ ሸር፣ ዝኾነ ዓይነት ርእይቶ ምስ ዘለኩም ኣብ ኮመንት ክትገድፉለይ ትኽእሉ ኢኹም። ደጊመ ደጋጊመ ርሑስ በዓል ልደትን ሓድሽ ዓመትን። ሰላም ቅነ ኣኣብ ዘለኹሞ። ባንጁል። ኣብ ማእከለይቲ ሃገር ኣፍሪቃ ኣንጻር መንግስቲ ዝቃለሱ ዘለዉ ሓይልታት ተዋጋእቲ ደባይ ንሓንቲ ካብ ዓበይቲ ከተማታት ብወተሃደራዊ ስርሒት ከም ዝተቖጻጸሩ ካብታ ሃገር ዝወጹ ሓበሬታታት ኣረዲኦም። ብመሰረት እቲ ሓበሬታ፣ ኣብ መንጎ መንግስቲ እቲ ሃገርን ደባይን ተዋጋእትን ብዝካየድ ዘሎ ወተሃደራዊ ግጭት ብዙሓት ሲቪላውያን ኣደዳ ምምዝባልን ስእነት ሰላምን ኮይኖም ከም ዘለዉ ብሰፊሕ ክንገር ከም ዝጸንሐ ይዝከር። ኣስመራ። ኣብ ሃገረ ኤርትራ ብሰንኪ ለበዳ ኮሮና ቫይረስ ሓደ ሰብ ከም ዝሞተ ሰብ መዚ ጥዕና እታ ሃገር ብምጥቃስ ዓለም ለኻዊ ማዕከናት ዜና ሓቢረን። እቲ ቀዳማይ ናይ ሞት ክስተት ብኮሮና ቫይረስ ከም ዝኾነ ዝተነግረሉ ወዲ 50 ዓመት ውልቀ ሰብ ኣብ ከተማ ደቀምሓረ ክእለይ ዝጸንሐ ምዃኑ እቲ ሓበሬታ ኣመልኪቱ። ከም ዝፍለጥ ኣብ ሃገረ ኤርትራ ኣብዚ ቀረባ እዋን ዝተራእየ ቅልጡፍ ምልባዕ ኮሮና ቫይረስ ተረርቲ ሕግታት ኣብ ርእሲ ምውሳኾም ዛጊት ልዕሊ 800 ሰባት በቲ ቫይረስ ከም ዝተለኽፉን ፍርቂ ካብኣቶም ድሒኖም ከም ዘለዉ ክፍለጥ ተኻኢሉ። ባቕዳድ። ኣብ ሃገረ ዒራቕ ብ2007 ዓመተ ምህረት 14 ሰላማውያን ሰባት ብምቕታል ብሕጊ ተፈሪድዎም ዝጸንሑ ኣርባዕተ ወተሃደራት ኣብ ሃገረ ኣሜሪካ ኣብ ማእሰርቲ ዝጸንሑ በቲ ናይ ስልጣን ግዚኡ ዝዛዝም ዘሎ ፕሬዚደንት ትራምፕ ምሕረት ከም ዝተገብረሎም ካብ ኣሜሪካ ዝወጸ ሓበሬታ ኣረጋጊጹ። ብዘይካዚ ኣብ ጉዳይ ምርመራ ሩስያ ከም ምስክር ኮይኑ ዝተሳተፈ፣ ድሓር ብሕጊ ተሓታቲ ኮይኑ ዝተፈርደ ኣማኻሪ እቲ መራሒ መንግስቲ ሓደ ካብኣቶም ምዃኑ ይንገር። ፓሪስ። ሃገረ ፈረንሳ ንቤተሰብ ናይቲ ኣብ የመን ዝተቐትለ መራሒ እታ ሃገር ነበር ዓሊ ዓብደላ ሳልሕ ዝውነን ሃብቲ መርመራ ክግበረሉ ከም ዝተጀመረ ተፈሊጡ። ቤተሰብ እቲ መራሒ መንግስቲ ነበር ኣብ ዝተፈላለየ ቦታታት ንዘሎ ዝውንንዎ ገዛውትን ዝውውር ገንዘብ ኣብ ባንክታትን ብዝምልከት ከም ዘጠቓልል ነቲ መርመራ ዝመርሑ ዘለዉ ሰብ መዚ ሓቢሮም። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ዓርቢ ዕለት 25 ዜናዊ መሰናድኦና ከም ዘይብልና እናሓበርና፣ ስፍሕ ዝበለ ናይ ዜና መጽሔት መደብ ከም እነቕርብ ክንሕብር ንፈቱ። ርሑስ በዓል ቅንያት ልደትን ሓድሽ ዓመትን ክኾነልኩም እንዳተመነና፣ ኣብ ናይ ሶኒ ዕለት 28 ፈነወ ዜናዊ መሰናድኦና ክሳብ እንራኸብ፣ ሰሰናይ ንዓኹም፣ ደሓን ቀንዩ።